በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መዘከርታ ጻድቅ ንበረከቲው ምሳሌ ምዕራፍ 10 ፍቅዲ ሸዋተ ቅዱስ ብልቃል ናይ ቋንቋ ግዕዝ ኮይኑ ንጹህ ወይ ድማ ፍሉይ ዝብል ትርጉም ዝሓዘዩ ዝቓል እዚ ድማ ንእግዚኣብሔር ናይ ባህሪ መግለፂ ስም ኮይኑ ነቶም ንእግዚኣብሔር ብቅድስናን ብንጽህናን ዘገልግልዎ ንቅዱሳን መላእክትን ንቅዱሳን ሰባት ዝወሃብ ስም እዩ። ቅዱስ ሆነ አምላክና እግዚአብሔር ቅድሚሉ ክዛረብን ኮሎ አብ መጽሐፈ ዘላላውያን ምዕራፍ 19 ፍቅደ 2 ስለዚ እግዚአብሔር አነ እግዚአብሔር አምላኩም ቅዱስ የሞ ንስኻትኩም ካ ቅዱሳን ኩኑ ይብል። ስለዚ አብዛ ዓለም ዚያን ከለና በቅድስና ብንጽና ክነብርን ንእግዚአብሔር ክንመስልን እግዚአብሔር ሁሉ ጊዜ ይምዕደናዩ። አብዛን ነብረል ዓለም ውን ህይወቶም ንእግዚአብሔር ብሙላ አወፍዮም ንእግዚአብሔር መሲሎም ዝመላለሱ ቅዱሳን አብ ገደል አብ ጫካ አብ በዓቲ ኮይኖም ካብ ዓለም ተፈልዮም ግርማለይቲ ጸልማት ንናይ ኣራዊት ድምፅን ንተጻወታት ኣጋንንትን ስዒሮም ዝነብሩ ቅዱሳን ጻድቃን ኣዝዮም ብዙሓት እዮም። ሓደ ካብዞም ቅዱሳን አቦታት ዚያቶም ዝኾነ ድማ አቦና አቡነ ፍሊጶስ አንዳዴ ባህርዩ። አቡነ ፍሊጶስ ካብ ፈሪሃ እግዚአብሔር ዘለዎም ወለዲ ኣብ ኣንከረ ዝተወልዱ ኮይኖም ካብቦም ይርዳአነ እግዜ ኣድዮም ካ መግደላዊት ይበሃሉ። ኣቦኣን ኣዲኣን ንመግደላዊት ፍርሓት እግዚኣብሔር ስለ ዝነበሩ ንጓሎም መግደላዊት መጽሓፍ ብሉይን ኩሉ መጽሓፍ ቤተ ክርስቲያን እንዳምሃሩ ኣዕበይዋ። መሳኸለት ድማ ንሓደ ፈሪሃ እግዚኣብሔር ዘለዎ ካህን ኣመርዐዋ። መግደላዊት ብሉይን ሓድሽን ክዳን ተማሂራ ንሰውትን ኣንስትን መጽሓፍ ቅዱስ ትምህር ነበረት። ብጾምን ብጸሎትን ብነብዓትን ኩል ግዜ ንጐይታ ተገልግል ነበረት። ካብ መጽሐፍ ቅዱስ እናልዓለት በአምላክ አሚኑ ዘሐፈረ ማን
نمني خ شلل زبالو تبل نبرت قتلاون كنت قدس لبعملاك قدس داويت استزارب قال كم مصحفو طيسا او غيتاي صلوتي اسمعني دهاي ونابخا يبصح بمكراي معالتي مكراي قزكا كاباي ايترها اذنخا ناباي عبل كتصوعكا خلوهو قلطيفكا سمعني بلات مقدلاويت قطيلاون ሐና ስለወዳ ሳሙኤል ብጸለት ልዋን ጸሎታ ከምዝሰማዓኻያ ኦ ጉይታይ ጸሎተይ ስማዓኒ ከምውና ቅድም እግዚአብሔር ተዛዝካ ሐልዩ በሕግኻ ዝኸይድ ንጹህን ድንግልን ዝኾነ ወዲ ንኤልሳቤጥ ከምዝሃብካ ንዓይውን ውላድ ክትበኒ ጸሎተይ ስማዓ ኦ ጉይታይ ጸሎተይ ስማ ነተም ሰጨነቁ ተቃለሎም ዘሐሰቡ እትህብ ንሽግር ትረድ ሽግሩን ካው ተርሐቅ ንስኻይኻ እንዳብለት ድማ ናብግዚ አብሄር ጸለየት ከምዚላና ጸለየትን ከላድማ እግዚአብሔር ንጸሎታ ስለዝሰማዐ መልአክ እግዚአብሔር ተገለጸ ጸሎትኪ ተሰሚዑ ወድኻ ከተወልዲኺ ንሱ ብትምርቱ ንብዛሓት ከድሕኖም እዩ ብምብራካ ከም ከዋኽብቲ ኩበርዮም በላ መግደላዊት በዚ ቃል እዚ ተሐጎሰት ሞ ምን ይስምካ በላቶ እቲ መልአክ እግዚአብሔር ድማ ሓደ ካብቶም ሸውዓተ ሊቃን መላእክት ከም ዝኾነ ሓቢርዋ ከደ ብድሕሪ እዚ መግደላዊት እግዚአብሔር በጽሓ ሞ መዓልቲ ጥንሳ በጻት መግደላዊት ነፍሰ ጾርን ከላ በዓል ቤታ ይርዳአን እግዚ ካብዛ ዓለም ዚኣ ብሞት ሓለፈ መዓልቲ ምውላዳ ምስ ኣኽለ ኸዓ ንኽትርዮ ኣዝዩ ጽቡቕ ዝኾነ ህፃን ወለደት ጥምቀቱ በዓሰ ሽሙንተ ሕዳር ብበዓል ናይ ፍሊጶስ ሃወርያ ስለዝተጠመቐ ድማ ፍሊጶስ ኢሎም ሰማይዎ አቡነ ፍሊጶስ ምስተወለዱ ብዙሓት ካህናትን ብዙሓት አቦታትን ብሩህ ኮኸብ ከም ዝኸውን ተነበዩ መግደላዊት ኩሉ ናይ ዓለም ነገር ሓላፊ ምዃኑ ተረዲኣ ምስተን ኣሕዋታ መነኮሳያት ንኣምላኽ ብፍጽምና ከተገልግል ስለ ዝወሰነት ንወዳ ባሪኻን ኣጸናኒዓን ናብ ኢድ ኣምላኹ ኣረኪባ ንመነኮሳት ኣቦታቱ ብግብሪ ክመስሎም ኣፋናንያ
ተፋለዩ። ንስሐ ናብ ሓዋታ ብምሃድ ነዛ ዓለም እዚኣ መንነት አቡነ አቡነ ፍሊጶስ ኣብዚ ዓለም እዚኣ ብብዙሕ ገድሊ ተፈተኑ። ኣጋንንቲ ከም እንስሳ እናተመላለሱ ይፍትንዎም ነበሩ። እግዚአብሔር ምስኦም ስለ ዝነበረ ግን መልአኹ ልኢኹ ኩሉ ግዜ ይረድኦም ነበረ። መልአክ እግዚአብሔር ቅዱስ ገብርኤል መልአኽ ኩሉ ይድግፎም ነበረ። ጎይታና ኢየሱስ ክርስቶስ ውን ይግለጸሎም ስለ ዝነበረ ከምዚ እንዳበለ ኣጸናንዖም፣ ብብልሓትካ ብዙሓት ምእንቲ ክዛረቡ ኣብ ሰማይና ምድርን ዘሎ ገሊጸልካ ኣለኹ። ኣነ ንርእሰይ ኩሉ እናፈልጡን ከለኹ ኣብ ትሕቲ መምህር ነይረ። ንኣኻ ግን ፊደልን 81 ናይ ሕጊ መጻሕፍትን ኣብ ልብኻ ከም ዝሓድር ኣብ ሰምነትካ እውን ከም ዝወሃድ ብኣታቶም ምእንቲ ክትዛረቡን ገሊጸልካ ኣለኹ። ድሕሪ ዚ መንፈስ ቅዱስ ኣገልጋልየይን ፈታውየይን ፍሊጶስ ኣነ ገሊጸልካየ እምበር ኣብ መምህር ፊደል ስለ ዘይተምሃርካ ስምካ ፋድል ይኹን በሎም። ድሕሪ እግዚኣብሔር ከም ዝገለጸሎም ካብ ኣባ ፊክሞስ ምንኩስና ተቐበሉ። ኣቡነ ፍሊጶስ ምንኩስና ምስ ተቐበሉ ብብዙሕ ጻዕርን ብጾምን ብጸሎትን ነብሶም ይቖጹ ነበሩ። ኣቦቦቱ ገዳማት እናኸዱ ምስ ብዙሓት ቅዱሳት መናኮሳት በረኸት ይቀባበሉ ነበሩ። ሓደ ካብ መዓልታት ድማ ኣባ ኣብሳድን ኣባ መርቀሪዎስን ገዳማዊ ኣባ ፍሊጶስን ብሓደ ኮይኖም ናብ እግዚኣብሔር ክጽልዩ እንከለዉ ንሓዋሩ ንጽውዓሉ ስምእንቲ ክበና ነፍሲ ወከፍና ንተምነ ተባሃሉ። ድሕርዚ ኣባ ኣብሳዲ ኣነ ስመይ ዝጽውዑ ደቀይንቲ ዝበዝሓሉይ በለ ሽዑ ሽዑ ከምቲ ዝበልካዮ ይፈጸመልካ ዝብል ቃል ሰምዖም። ቀጺሎም ኣባ መርቀሪዎስ ድማ ኣብ መቓብረይ ተኣምር እንተዝገበረለይም ተመነኹ ነይረ በሉ፣ ከምቲ ዝተመነኻዮ ይኹነልካ ዝብል ቃል ሰምዖም። ገዳማዊ ኣቡነ ፍሊጶስ ድማ ኣነስ ገዳም እንተዝተክል እሞ ገዳመይ በቲ ዝሰርዕኽዎ ስርዓት እንተዝጸንዓለይ ደቀይ ድማ ኣብኣ ጽድቂ እናሰርሑ ብውድቂ ከይሰርሑ እንተዝነብሩ በሎም፣ ከምቲ ዝተመነኻዮ ይኹነልካ ዝብል ሰምዑ። ከም ቃል ጎይታና መሰረት ድማ ብመንፈስ ቅዱስ ተመሪሖም ከካቦትኡ ብዙሓት መነኮሳት ንኣቦና ኣቡነ ፍሊጶስ ተኣከቦም። ብድሕርዚ ዝቕመጦ ቦታ ንምፍላጥ ብሓባር ጸለዩ እሞ እግዚኣብሔር ድማ ክሳብ ሰማይ ዝበጽሕ ቀስተ ደመና ዝተተኽለ ቦታ ኣርኣዮም። ነዚ ነገር ምስ ረኣዩ ኣቡነ ፍሊጶስ ነታ ቦታ ንኽርእዩ ከምቲ ሙሴ ንኢያሱን ንካሌብን ናብ መሬት ርስቲ ዝለኣኾም ንኣባ ኤርምያስን ኣባ ገብርሄርን ለኣኽዎም። ነታ ቦታ ድማ ብዝግባእ ርእዮማ ተመልሱ። ግርማኣ ድማ ኣዝዩ ከቢድን እተፍርሕን ከም ዝኾነት ነገርዎም። ብድሕርዚ ኣቡነ ፍሊጶስ ምስ ደቆም ተተሓይዞም ንደብ ናብ ደብረ ቢዘን ደየቡ። ከምኡ ድማ ብ4 መኣዝና ባሪኾም
ناتم رخصات منافس بمدفع أبا كأمتو جمبرو كبرو من زنو من كأ أكل مازن عالم عبي كونه زروان استغلون دماء أزي بار خلوم نوريم አብጻ ጽባህ ደማ ካብስተፋራ ለቦታዝ ሙጽ ሰባት ይጽምበሩም ካባብነ ፍሊጶስ ደማ ልብሰ መንኩስና ይቀበሉ ነበሩም ደብረ ቢዘንካ በኦድሳን ምልእት ይኮነት ቢዘን ማለት ሚዛን ማለት ይው ወርቅን ብሩሩን በሚዛን ከምዝምዘን ከመደማ አብ ደብረ ቢዘን ቅዱሳንን ጻድቃንን ኃጢአተኛታትን ገርታትን ኩፋአትን ድኹማትን ፍጹማትን ጎደለታትን ዝምዘንሉ ቦታዩ አብነ ፍሊጶስ አውስጥ ቢዘንን አወፃይን ብዙሕ ተአምር ገበሩ ገለኻውአተም ድማ አብነ ፍሊጶስ መሳርዶቶም እንዳተጓዓዙን ኮሎው ብዙሓት ብውርኮም ዝፈሓኸዱውያን ጸንሕዎም ናይ አቡና አብነ ፍሊጶስ ጽላሎት ርእሲ ምሳን ጸለልዎም ኣካሎም ተሓድሹ ቀልጢፎም ተንሱ ገልቦቶም ውን ቀንዓሎም ከም ሓደሽቲ ህፃናት ድማ ኮኑ ዓዳኣትዮም ንቤተሰቦም ክርስቶስ ፈላሲ ገዳማዊ ሙሲዱ ሞጽኢስ ኣብዚ ዓለም ይመላለስ ኣሎ ብሎም ህዝቢ ተዓዲ ድማ ንኽሪእዎ ተበገሱ ኣብነ ፍሊጶስ ድማ ብመንፈስ ቅዱስ ፈሊጡ ውዳሴ ኮንቱ ከይኮነ ኢሉ ናብ ኣምላኹ ሰውረኒ ኢሉ ኣመልከተ ሽዑ ድማ ምስ ደቁ ከንቅፅበት ካብ ዓይኖም ተሰወረ በዚ ምኽንያት ድማ ኣቦና ኣብነ ፍሊጶስ ካብ ገጽ ኣንስቲ ገጽ ኣናብስቲ በለ ዝበሃል ብረከቶም ይክፍለና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።